ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን እናተመኖና፣ ናብ ናይ ሎሚ ዓዲመልኩም ዘለኹ ጋሻ ክንሰግር ኢና። መጀመርያ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። እሞ ናብቲ ቀንዲ ንዕለሉ ጉዳይ ኢና ክንሰግር። ንስኻ ኣባል ሓይልታት ምክልኻል ነርካ፣ ካብኡ ብዘካየድካዮ ቀጻሊ ጻዕሪ ኣብ ኣካዳሚያዊ ትምህርቲ ክሳብ ብዲግሪ ደረጃ እውን ዝተመረቕካ ኢኻ። እሱ እዩ እቲ ቀንዲ ነዕልለሉ። ቅድሚኡ ግን ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ፣ ኣበይ ኢኻ ተወሊድካ፣ መዓስ ተወሊድካ፣ ኩነታት ኣተዓባብያኻ ከመይ ይመስል? ሕራይ የቐንየለይ ዮናስ። ኣነ ሰመረ ገብረ መድህን ዕቑባ ገርግሽ ይበሃል። ዝተወለድኩሉ ዓመተ ምህረት 1980 ኣብ ኣስመራ ኮይኑ፣ ብፍሉይ ገዛውቲ ዝፍለጥ ድማ ፈሮብ ይበሃል። ኣተዓባብያይ ድማ ከም ኩሉ ሰብ ተራ ኣተዓባብያ ዓብየ፣ ማእከላይ ዝኾነ መነባብሮ ነይርኒ ማለት እዩ። ትምህርቲ ዝተምሃርኩሉ ኣዚለ ኣብ እንዳ ኣብርሃ ዝፍለጥ ኣብዚ እዋን እዚ ብቤት ትምህርቲ ማጨሆት ዘሎ ማለት እዩ። መባእታ ካብ ቀዳማይ ክሳብ ሓምሻይ ክፍሊ ኣብ ምድረ ባቡር ዝበሃል ቤት ትምህርቲ ተማሂረ። ቀጺለ ድሕሪ ናጽነት ሓምሻይ ክፍሊ ብትግርኛ ማለት እዩ፣ ብናይ ማቴስ ድሕሪ ናጽነት ዝተገብረ ሓንቲ ዓመት ንድሕሪት ምሽ ተመሊስና ነይርና። ኣብኣ ተማሂረ ድማ ኣብ ቤት ትምህርቲ መደበር ሓምሻይ ክፍሊ ተማሂረ ማለት እዩ። ኣብ ማእከላይ ደረጃ ኣብ ቤት ትምህርቲ ዳሉል፣ ካልኣይ ደረጃ ድማ ኣብ ቤት ትምህርቲ ኢሳቅ ተወልደመድህን ተማሂረ። ድሕሪኡ ኣብ ሃገራዊ መልቀቓ ፈተና፣ ማለት ማትሪክ ፈቲነ፣ ኣብቲ እዋን እቲ ብዝነበረ ኣብ 1998 ማለት እዩ፣ እዚ ነጥቢ ከምጽእ ኣይከኣልኩን። ብኡ ድማ ኣብ ኣባል ሻምናይ ዙርያ ሃገራዊ ኣገልግሎት ኮይነ ንሰባ ወሪደ ማለት እዩ። እዚ መስል እቲ ድሕረ ባይታ ናተይ። ኣባል ሻምናይ ዙርያ ሃገራዊ ኣገልግሎት ኢኻ። ብድሕሪኡ ናበይ ኣበልካ? እዋ፣ ድሕሪ ኣብ ሳዋ ዝወሰድናዮ ናይ ወታደራዊ ታዕሊም ማለት እዩ። ብድሕሪኡ ኣብ ኮር 271 ካልኣይ ክፍለ ሰራዊት ካልኣይ ብርጌድ ቀዳማይ ቦጦሎኒ ተመዲበ ኣብ ከባቢ ጾሮና ኦቆ ዝበሃል ከባቢ ኣብኡ ተጸንቢርናዮም ማለት እዩ። ከምኡ ኢልና ድማ ንጋሽ ባርካ፣ ቀጺልና ንጋሽ ባርካ ከድና ማለት እዩ፣ ምስኦም ዝተሃዱ ማለት እዩ። ከምኡ እንዳበልና ዳርጋ ንምሉእ ኤርትራ በጺሕና ኢና ክንብለካ ክእል እየ። ከባቢ ዛላምበሳ በዓል መለኽሰይቶ ዝበሃል ከባቢ ኣብኡ ነርና። ካብኡ ቀጺልና ንበዓል ከባቢ ማይ ድማ መጺና ነርና። ካብኡ ቀጺልና ኣብ ዓሰብ ድማ ንከባቢ 7 ዓመት ጌርና ምስ ተኣሃዱ ማለት እዩ። ከምዚ ኢልና ማለት እዩ፣ ምስ ተኣሃዱ ምስ ቀዳማይ ቦጦሎኒ እየ ነይረ። ኣብቲ ከም ዝበልኳ ካልኣይ ክፍለ ሰራዊት፣ ካልኣይ ብርጌድ ቀዳማይ ክፍለ ሰራዊት ኣብ ሽዑ ናብ 27 ዝተቐየረ ማለት እዩ። ብድሕሪኡ ናብ 27 ተቐይሩ ካልኣይ ብርጌድ ቀዳማይ ቦጦሎኒ ኮይነ ከም ምልክት ኮይነ ሰርሕ ነይረ። ከምዚ ኢለ ክሳብ 2006 ከምዛ ዝበልኩ ኣብ ካልኣይ ብርጌድ ቀዳማይ ቦጦሎኒ ናይ 27 ኣብኣ ነይረ። ኣብ 2006 ናብ ክፍለ ሰራዊት ክፍሊ ኮምፒውተር ማለት ናይ ፋይናንስ ተሳሒበ ን4 ዓመት ድማ ኣብኡ ኮይነ ሰሪሐ ማለት እዩ። ናይ ውትድርና ህይወተይ እዩ ዝመስል። ዝተሳተፍካዮም ውግኣት መዓስ ኣበይ ክተዕልለና? እወ፣ ንሕና ኣነ ከም ዝበልኩኻ ኣብ ካልኣይ ወራር ንሕና ነስቶም ኣሃዱ ተጸንቢርና ነይርና። ግን ኣብ ካልኣይ ወራር እሶም ቅድሜናቶም ኣብኡ ኮልና ከም ታዕሊም ጌርና ኣብቲ ናይ ክፍለ ሰራዊት ተዕልሙና ነይሮም። እቶም ቀንዲ ሓይልታት ዝነበሩ ግን ኣብ ናይ ባድመ፣ ምስ ናይ ባድመ ዝነበረ ጉዳይ ናብኡ ከይዶም ነይሮም። ንሕና ካብኡ ኣይተሳተፍናን። ንመጀመርያ ግዜ ከም ኲናት ዝረኣኽዋ ማለት እዩ ኣብ ዓዲ ሃኪን ትበሃል። ዓዲ ሃኪን ብድሕሪኡ ኣብ ናይ ወርሒ 6 99 ማለት እዩ ኣብ ግርመ፣ ዕለት 10 ወርሒ 6 99 ኣብ ግርመ ተሳቲፈ። ኣብ ሳልሳይ ወራር ድማ ኣብ ከባቢ ዓዲ ራቕባ ማለት እዩ። እዚአን ዝተሳተፍኩሎም ኲናት ማለት እዩ። ሕራይ ሰመረ፣ ብድሕሪኡ ኸ ናበይ ኣበልካ? ናብቲ ኣካዳሚያዊ ትምህርትኻ ኢና ክንምለስ። ከመይ ቀጸልካ ብድሕሪኡ? ብድሕሪኡ ከምዚ ኢልና ዳርጋ ንከባቢ 12፣ 13 ዓመት ዝኸውን ኣብቲ ኣሃዱ ከም ምልክት ኮይነ፣ ብድሕሪኡ ድማ ከም ዝበልኩኻ ኣባል ኮምፒውተር ናይ ፋይናንስ ኮይነ ክሳብ 2010 ዝሰርሕ ነይረ። ብድሕሪኡ መንግስቲ ብዝገበሮ ናይ ትምህርቲ ዕድል ኣብ ምክልኻል ዘለዉ ሰራዊት ናይ ትምህርቲ ዕድል ክቕጽሉ ኣለዎም ማትሪክ ተፈቲኖም ስለ ዝበለ፣ ከም ሰበይ ተፈቲነ ኣብ 2010 ድማ ናይ ዲፕሎማ ዲግሪ ምጽየ ኣብ ኮሌጅ ማይ ነፍሒ ኣትየ ማለት እዩ። ን2 ዓመት ብዲፕሎማ ምስ ተማሃርኩ ድማ በቲ ዝነበረኒ ነጥቢ ንዲግሪ ዝቐጽል ስለ ዝኾነ፣ ንዲግሪ ድማ ን3 ዓመት ቀጺለ፣ ብኢንግሊሽ ላንጉጅ ቲቺንግ ተመሪቐ ማለት እዩ። ትምህርትኻ ከተመሓይሽ፣ ትምህርትኻ ክትቅጽል ዝተደረኽካሉ ምኽንያት እንታይ እዩ? እወ፣ ሓደ ካብ ትምህርቲ ክቐጽል ዝደረኸኒ ምኽንያት፣ ኣነ ከም ድሕረ ባይታ ድሕሪ ክሪኦ ኮይነ፣ ወላ ካብ ከም ዝበልኩኻ ብሕልፊ ካብ ሓምሻይ ክፍሊ፣ ሻድሻይ፣ ሻብዓይ ኣብ ዝነበርኩሉ እዋን፣ ካብ ደረጃ ኣብቲ ናይ ብልጫ ነይረ ክብለካ ክእል እየ። ካብ ሳልሳይ፣ ካልኣይ እንዳወጻእኩ እየ ዝኸይድ ነይረ። ኣብ ትምህርቲ ግደስ ነይረ። ወላ ብድሕሪኡ ዝነበረ እውን ኣብ ትምህርቲ ተገዳስነት ዝነበረኒ፣ ቁሩብ እኳ ካብቲ ዝነበርኩዎ ዝሕልት ተበልኩ፣ ኣብ ታሽዓይ ክፍሊ እውን መይሰ ብናይ ብልጫ ክስታይ ረኺበ ነይረ ማለት እዩ። ሕጂ ካብ ትምህርቲ ናይ ትምህርቲ ዓለም እንታይ ተፈለኹን ከምዚ ኢለ እንዳቐጸልኩ ከለኹ፣ ሕጂ ኣብ ውሽጠይ ናይ ትምህርቲ ነገር ነይሩ። ናይ ኣጋጣሚ ናይ ማትሪክ ነገር ኣየምጻኹን። በቲ ሽዑ ዝነበረ ሓንቲ ዩኒቨርሲቲ ኣስመራ እያ ነይራ። እሱ ድማ እቲ ዝወሃብ ዝነበረ ዕድል ኣዝዩ ጸቢብ ስለ ዝኾነ፣ ውሑዳት ሰባት ስለ ዝኣትዉ ዕድል ኣይረኸብኩን። በዝኾነ ኣይተዓወትኩን ኣብኣ ማለት እዩ። ብዝኾነ ግን ምሳይ መማህርተይ ነበሩ፣ ምሳይ መጻንዕተይ ዝነበሩ፣ እሶም ክቕጽሉ ብምኽኣሎም ኣብ ዩኒቨርሲቲ ቁሩብ ይስምዓኒ ነይሩ ንዓይ ማለት እዩ። ስለዚ ኩሉ ግዜ ትምህርቲ ክቕጽል ዝብል መደብ ነይሩኒ ውሽጠይ። ኣብ ዝኾነ ኣጋጣሚ እውን ኣብቲ ናይ ምክልኻል፣ ኣብዚ ምላእ ናይ ታሪኽ ህይወት ኩሉ ግዜ እዚኣ ኩሉ ግዜ እየ ደመዝግባ ነይረ። ምኽንያቱ ኣብ ውሽጠይ ስለ ዝነበረት፣ ሓደ መዓልቲ ክገብራ እየ ዝብልሲ መደብ ነይሩኒ። ኣጋጣሚ ነዛ ዕድል እዚኣ ምስ ተረኽባ ድማ ነዛ ዕድል እዚኣ ተጠቒመ፣ ኣብዛ ናይ ክስታይ ኣትየ ማለት እዩ። ሕራይ፣ ኣብ ማትሪክ ክትዕወት ዘካየድካዮ ጻዕሪ እንታይ ይመስል? ኣብ መጽናዕቲ ይኹን ኣብ ንባብ ብሓፈሻ? እወ፣ ኣብ ማትሪክ እንታይ ገይረ? ከም ዝበልኩኻ፣ ደሓን ምስ ተነገርና፣ ኣጋጣሚ ቅድሚኡ እውን ዝረኸብክዎ ዓይነት መጽሓፍቲ የንብብ ነይረ። በቲ ዓቕመይ ማለት እዩ፣ ወላ ከምቲ ዝድለ እኳ ኣይኩን፣ እተን ዝረኸብክዎን ግን ከንብበን እፍትን ነይረ። ዝኾነ ጽሑፋት ማለት እዩ። ስለዚ ምስ ተመዝገብኩ ንኽፍተን ኢልና ምስ ተመዝገብና ድማ ነቲ ዝነበረ መጽሓፍቲ ካብ ገዛ ከይደ ብሰባት ልኢኸ ድየ ባዕለይ ብዘምጻእክዎ እንዳኣኻኸብኩ፣ ዳርጋ ን3 ወርሒ ዝኸውን ስዑዕ ዝኸውን መጽናዕቲ ገይረ እኳ ተዘይበልኩ፣ ብመጠኑ ግን የጽንዕ ነይረ። ምስ ዝነበረ ናይ ውትድርና ህይወት ቁሩብ ሃለኽለኽ ነይርዎ እዩ። ብዝኾነ ግን ምስ ኣምላኽ ተሓዊስዎ፣ እተን ዝገበርክዎ ንእሽተይ ጻዕሪ ኣምላኽ ተሓዊስኒ፣ ኣምላኽ ተሓዊስዎ እቲ ነጥቢ ከምጽእ ክኢለ ማለት እዩ። ሕራይ፣ እቲ ዝረኸብካዮ ነጥቢ ከመይ ረኺብካዮ? ከም ትጽቢትካ ዶ ነይሩ? እወ፣ ኣነ ሓቂ ከምዚ ዝበልኩኻ፣ ምስቲ ነዊሕ ዓመት ካብ ትምህርቲ ምፍላይ ንገዛእ ርእሱ ሓደ፣ ምሻለ ሓደ ብድሆ እዩ ነይሩ። ንዓይ፣ ኣነ ከም ሰመረ ኮይነ ክሪኦ ከለኹ ማለት እዩ። ንዓይ እንታይ ደይኮነ እውን ነፍሲ ወከፍ ናብቲ ኣሃዱ ዝነበርና ቁሩብ፣ ማለተይሲ ካብ ትምህርቲ ምፍላይናስ ቁሩብ ሓደ ከምዚ ሓድሽና ነይሩ። ዋላ እቲ ናይ መጽናዕቲ ኣገባባት፣ ካልእ ናይ ምርዳእ ተኽእሎና እውን ምስቲ ብዙሕ ግዜ እቲ ካብ ትምህርቲ ተፈሊኻ ምጽናሕ ቁሩብ ክሳይ ነይርና፣ ጸገማት ነይርና እዩ። ብዝኾነ ግን ተጽዒርካ ዘይከውን ነገር ስለ ዘየለ ኣዚና ጻዕሪ ብምግባርና ድማ፣ ከም ዝበልኩኻ በቲ ዓቕምና ማለት እዩ። ምስቲ ከምቲ ዝበልኩኻ ቁሩብ፣ ምስቲ ዝነበረና ናይ ኣሃዱና ቁሩብ ናይ ታዕሊም ገለገለ ነይርና። ምስ ኮሚታት ብዙሕ፣ ከምቲ ዝድለ ኣጽኒዐ ክብል ኣይክእልን እየ። ግን በታ ዘምጻእክዋ ናይ ዲፕሎማ ኣነ ዕጉብ እየ። ምኽንያቱ ምስ ዝነበረኒ ግዜ ናይ መጽናዕቲ ማለት እዩ። ኣነ እኮ ከጽንዕ ተዳልየ ስለ እንተነበርኩ፣ እቲ ዝነበረና ከም ዝበልኩኻ ባይታ ግን ከምቲ ንስኻ ትደልዮ ስለ ዘይከውን፣ በታ ዘምጻእክዋ ነጥቢ ኣዝየ ዕጉብ እየ። ዲፕሎም ብምንታይ ኢኻ ወዲእካ? እንታይ ዓይነት ትምህርቲ ኢኻ? ከምዛ ዝበልኩኻ እታ ንዲግሪ ዝቐጸልኩላ ኢንግሊሽ ላንጉጅ ቲቺንግ ነይራ፣ ዋላ ኣብ ዲፕሎም እውን ንሳ እያ ነይራ እታ ትምህርቲ። እዚ ዝመረጽካሉ ዝዓውደ ትምህርቲ ኢንግሊሽ እንታይ እዩ እቲ ምኽንያት? እወ፣ ሕጂ እቲ ትምህርቲ ትመርጾ እንታይ ኣሎ፣ ኣብቲ እስኻ ደምጻእካሉ ነጥቢ ንገዛእ ርእሱ ነጥብኻ እውን ውስነካ እንድዩ። ኣብቲ ናይ መጀመርያ ናይ ቀዳማይ ዓመት ማለት እዩ። ምስ ኣተኻ ብድሕሪኡ ቁሩብ ካልእ ምርጫታት እኳ እንተነበረ፣ እንታይ ዝብል ሓሳብ ኣብ ውሽጠይ ነይሩኒ፣ ቁሩብ ምስቲ ናይ ኢንግሊሽ ዝነበረኒ ንዓይ ድኽመታት ማለት እዩ። ኢንግሊሽ ዝያዳ ተማሂረ ኣብኣ ከድምዕ ኣለኒ። ምኽንያቱ ብኢንግሊሽ ምስ ትመሃር ንዝኾነ ዓይነት ዓውዲ ኣንቢብካ ናይ ምርዳእ ተኽእሎስ ክህልወካ ስለ ዝኽእል፣ እዚኣ ከም ሓደ ኣማራጺ ወሲደ እየ ናብኣ ኣትየ ማለት እዩ። ብኸምኡ ምኽንያት ድማ ኣብዛ ዓውዲ እዚኣ ተማሂረ ማለት እዩ። ከምቲ ዝሓሰብኩ ከኣ ኣነ ቁሩብ ምሻሎ፣ ተዓዊተላ ክብል እኽእል እየ። ምኽንያቱ ኣብ ኢንግሊሽ ዝነበረኒ ብዙሕ ነገራት ድኽመታት ክሽፍን ክኢለ እብል ኣነ ብወገነይ። ስለዚ እቲ ዝወሰድካዮ ስጉምቲ፣ እቲ ድርኺት ክሳብ ክንደይ የዕዊቱኒ ትብል? እወ፣ ኣብ ሕጂ ኮይነ ክሪኦ ከለኹ፣ ማቴስ ኣዕዊቱኒ ክብል እኽእል እየ። ከም ዝበልኩኻ፣ ሕጂ እቲ ብኡ ምውዳይ ማቴስ ናይ ምርዳእ ተኽእሎይ ኣብ ኢንግሊሽ ደሓን ዝኾነ ክሳይ ሒዘ ክብለካ ይኽእል እየ። ካልእ ዘገድሰኒ እንታይ ዝበሃል ነይሩ እዩ። ማቴስ ዓውድታት ነይሩ። ብዝኾነ ከም ዝበልኩኻ ዝያዳ ከመሓይሸላ ዝብል ሓሳብ ስለ ዝነበረኒ ብዙሕ ኣይጸላእኳን ዋላ ክሳብ ዝውድእ እውን ማለት እዩ። ድሕሪኡ ናበይ ኣበልካ? እቲ ነጥቢ ምስ ረኸብካ ድሕሪ ምረቓ ማለት እየ። እወ፣ ከም ዝበልኩኻ እዚ ክንመሃር ከለና ኣብ ትሕቲ ሚኒስትሪ ምክልኻል ኮይና ኢና ንምሃር ነይርና ማለት እዩ። ስለዚ ክሳብ 2015፣ 2015 እየ ተመሪቐና በዛ ዝብለካ ዘለኹ ዓውዲ ማለት እዩ። ኣብ 2015 ድማ ብዝተገበረልና ናይ ምደባ ኣገባባት ማለት እዩ ናብ ሚኒስትሪ ዜና ተመዲበ ማለት እዩ። ኣብ መጨረሻ ናይ 2015 ኣብ ሚኒስትሪ ዜና ኣብ ምዕባል ዓቕሚ ሰብ፣ ዲጂታል ላይብረሪ ዝበሃል ክፍሊ ኣብኡ ኣለኹ ማለት እዩ። ብዙሓት ኣለዉ ሓንሳእ ነጥቢ ዘየምጽኡ ኣብ ሃገራዊ መልቀቂ ፈተና ብኡ ገይሮም እቲ ትምህርቲ ዘቋርጽዎ ኣለዉ። እስኪ ነዚኣቶም ካብዚ ናትካ ተመክሮ ብምብጋስ እንታይ ምበልካዮም? ኣነ እንታይ ክብል ምኸኣልኩ መስለካ፣ ሓደ ከምዚ ኩሉ ግዜ ዝበሃል ወይ ብንፈልጦ ወይ እውን ትኸውን እውን ትምህርቲ ክሳብ ኣብ ህይወት ዘለኻ ትምህርቲ ይውዳእኒ። ኣብ ዝኾነ ዓውዲ ማለት እዩ። ከም ዝበልናዮ ብዝተፈላለየ ዓውድታት ክኸውን ይኽእል፣ ወላ ናይ ህይወትካ፣ ማሕበራዊ ህይወት ክኸውን ይኽእል፣ ብዙሕ ነገራት ካልእ ነገር እውን ክኸውን ይኽእል እዩ። ስለዚ ኣብ መጨረሻስ እናተማሃርካ ኢኻ ትነብር። ክሳብታ ትሞተላ ዕድመ ማለት እዩ። ስለዚ ዝኾነ ሰብ እታ ዝደልያ ወይ እታ ትምህርቲ፣ ሕጂ ብዛዕባ ትምህርቲ ኢና ንዛረብ ዘለና፣ ብፍላይ ከዓ ነዞም ኣብ ምክልኻል ዘለዉ ዕድል ኣብ ዝረኸቡላ ናይ ትምህርቲ መደብ እንድሕር ኣለዎም ኮይኑ፣ ኩሉ ግዜ ካብ መጽናዕቲ ክፍለዩ ከም ዘይብሎም እየ፣ ከንብቡ ከም ዘለዎም ብሓጺሩ። ምኽንያቱ ንኩሉ ግዜ፣ ንኩሉ ነገር ግዜ ኣለዎ። ስለዚ ሓደ መዓልቲ ዕድል ክረኽቡ ድዮም ወይ ካልእ ኣጋጣሚ ድዮም ክረኽቡ፣ ነታ ዕድል ክጥቀሙላ ክኽእሉ እዮም። ዝያዳ ንኻልኦት ተኽእሎ ስለ ዘለዎም፣ እቲ መንግስቲ ዝህቦም ዕድል ክጥቀሙሉ ክኽእሉ ኣለዎም። ምኽንያቱ ከምዛ ዝበልኩኻ ንሕና ነዊሕ ዓመት ነርና፣ ነታ ሓንቲ ክልተ ግዜ ኣብታ ንሕና ዝነበርና ክልተ ግዜ ዕድል ተዋሂበና ነይረን፣ ኣብታ ካልኣይቲ ኣነ ተዓዊተ። ስለዚ ኣብተን ዝሃበካ ዕድል ክትጥቀመለን ከም ዘለካ እየ ኣነ። ምኽንያቱ ተጽኒዕኻ፣ ተጽዒርካ ዘይከውን ነገር የለን። ስለዚ እቲ ዕድል ጥራይ ትረኸብ እምበር ኩሉ ግዜ ክዕወቱ ምዃኖም ክኣምኑ ክኽእሉ ኣለዎም። ሕራይ ሰመረ፣ ኣብ ሰራዊት ኣብ ዝነበርካሉ እዋን ኣብ ስፖርት እውን ትነጥፍ ከም ዝነበርካ ሰሚዐ። እስከ ብዛዕባ እዚ እንታይ ተዕልለና? እወ፣ ሕጂ ኣብ ስፖርቲ ኣብቲ ዝነበርናሉ ናይ ሰራዊት ካብ ዝተሓተ፣ ካብ ሓይሊ ቦጦሎኒ ጀሚርካ ክሳብ እቲ ዝለዓለ ዝነበረ ማለት እዩ። ነጥፍ ነይረ። ከም ተጻዋታይ ኩዕሶ እግሪ ድማ ኮይነ፣ ምስቲ ናይ ዝነበረ ኣሃዱ ሳተፍ ነይረ ማለት እዩ። ንስኻ ብዙሕ ናይ ንባብ ልምዲ ኣሎካ መስለን እንተዘይተጋግየ። እስከ ብዛዕባ እዚ እንታይ ትብለና? እወ፣ ሕጂ እቲ ኣብቲ ናይ ንባብ ክዛረብ ኮይነ፣ ልክዕ ከምቶም ኣዝዮም ምሻሎ ንጡፋት ኣንበብቲ ኣይኮንኩን ኣነ። በቲ ዓቕመይ ግን የንብብ እየ። ሕጂ ኣብ ከምዚ ምሻሎ፣ ኣብ ከምዚ ጽሑፍ ወይ ካብ ከምዚ ጽሑፍ ኣየብለካን እየ፣ ዝረኽብክዎ ዓይነት ንባብ እየ ዘንብብ። ምኽንያቱ ኣብ ህይወተይ ክሕግዘኒ እዩ ዝብል መደብ ስለ ዘለኒ። ምኽንያቱ ህይወት ብሓንቲ ክስታይ ኣይኮነትን ትኸይድ፣ ብሓንቲ ኣንግል ኣይኮነት፣ ብሓንቲ መኣዝን ኣይኮነትን ትኸይድ፣ ብዝተፈላለየ መኣዝን ስለ ትኸይድ፣ ዝረኸብክዎ ዓይነት ጽሑፋት እየ ዘንብብ። ዝረኸብካ ዓይነት ጽሑፋት ምንባብ ከኣ ንዓኻ፣ ንህይወትካ፣ ንህይወት ሕብረተሰብካን ከምኡ እውን ንኹሉ ነገር ጠቓሚ ስለ ዝኾነ፣ ብዓቢኡ ከኣ ንውልቅኻ ማለት እዩ። ስለዚ ወላ ከንብብ ዝደሊ ሰብሲ ዝያዳ ኣብ ምንባብ ተተሕልፎ ግዜ ዝሓሸ ኮይኑ ይስምዓኒ። ምኽንያቱ ንባብ ማለት ከምዚ ምስላ ዝብልዎ ዘንብብ ዘዕንብብ፣ ስለዚ ተንቢብካ ጥራይ ኢኻ ኩሉ ግዜ ክትዕንብብ ትኽእል። ቅድሚ ገለ ኣዋርሕ ኣቢሉ ኣብ ኤሪ ቲቪ ርእየካ ነይረ፣ ኣብ እዋናዊ ጉዳይ ቀሪብካ ነይርካ ምስ ካልኦት ብጾት። እስከ ብዛዕባ እንታይ ነይሩ እቲ ርእስቲ? እቲ ከምዚ ዝኣመሰለ ትንተና ንኸተካይድ ከ ዝሓገዘካ እንታይ እዩ ትብል? እታ ናይ ትንተና ዝመጸት እኮ ኣብ ጋዜጣ ሓዳስ ኤርትራ ኣብ ፖለቲካዊ ትንተና ጽሕፍ ነይረ። ብዛዕባ ቦሊቭያ ሓንቲ ጽሕፍቲ ቀሪበ፣ ሓንቲ ዓንቀጽ ቀሪበ ነይረ። ካብዚኣ ተበጊሶም ድማ ዕድመ ገይሮምለይ። ስለዚ ብዝተዓጻሕፍካዎ ዓንቀጽ ብዛዕባ እያ ንዓ ኣስፍሕ ኣቢለ ቁሩብ ክገልጽ ፈቲነ ማለት እዩ። ስለዚ ዝነበረ ናይ ጉዳይ ቦሊቭያ፣ እቲ ኣብ መንጎ ሞራለስን እቶም ኣብ መንጎ እቶም ጸዓዱን ዝነበረ ደይምስምማዕን ብድሕሪኡ ንዕኡ ዝተገብረ ናይ ዕልዋ ኣገባባትን ብዛዕባኡ ክገልጽ ፈቲነ ማለት እዩ። ምሳይ ካልኣይ ዝነበረ ሳምሶም ሃብተ ዝተባህለ ክልቴና በብዓቕምና ገሊጽና ማለት እዩ። ሕራይ፣ ኣብታ ፖለቲካዊ ትንተና ብዙሕ ግዜ እውን ስምካ ርእየ ኣለኹ። ኣብዛ ዓምዲ ሕጂ ብናተይ ድሌት እየ ዝጽሕፍ። ወላ ኣብ ክልተ ድሌት ኣብ ካልእ እውን ውሑዳት ወላ እምበር፣ ሓደ ቁሩባት ዓንቀጻት ኮና እምበር፣ ኣብ ካልእ እውን ጽሒፈ ኣለኹ። ክልተ ሰለስተ ኮና ጽሒፈ ኣለኹ ማለት እዩ። ኣብዚኣ ግን ብናተይ ድሌት እየ ዝጽሕፍ። ስለዚ ክንድዚ እኳ ብቁጽረን ትኽክል ኣይፈልጠን እየ፣ ግን ጽሒፈ ኣለኹ። ናብኡ ከተተኩር ዝድርኸካ ኩነታት እንታይ እዩ? ኣብ ከምዚ እዚ ቀሊል ነገር ኣይኮነን። ናይ ሃገራት ዕሙቕ ኢልካ ርኢኻ ፈቲሽካ ኩነታት ከምዚ ዝኣመሰለ ትንተና ክትህብ እንታይ እዩ ናብኡ ከምኡ ዝደረኸካ? ሕጂ እንታይ መሲልካ ኣብዚ፣ ከምታ ኣቐዲመ ዓንተወይ እንታይ ኢለካ ነይረ፣ እታ እንግሊሽ ዝተምሃርክዋስ፣ እታ እንግሊሽ ምምሃር ማለትሲ ንኹሉ ዓውድታት ዝያዳ ንኽትርድኦ ትሕግዘካ እያ። ዝበልክዋ እዚኣ ሓንቲ ካብ ነጥቢ ሕጂ ከምጽኣ ማለት እዩ። ስለዚ ነቲ እተንብቦ ዝኾነ ይኹን ዓውዲ ናይ ምርዳእ ተኽእሎኻ ሰፍሕ ማለት እዩ። ካልኣይ እቲ ዘሕለፍካዮ ህይወት እውን ብዛዕባ ፖለቲካ ከም ትግደስ ስለ ዝገብረካ፣ ናይ ግድናት ናይ ፖለቲካዊ ጉዳይ እውን ትሰምዕ፣ ማዕከናት ዜና ትሰምዕ፣ ከም ዝበልኩኻ ኣብ ንዕኡ ድኸውን ጽሑፍ ተንብብ። ስለዚ ናይ ግድናዊ ተገዳስነት ተሕድር ማለት እዩ። ስለዚ ካብ ዝተበጊሰ፣ ዘንብቦ ነገራት እውን ስለ ዘሎ ካብ ዝተበጊሰ ክጽሕፍ ጀሚረ ኣብቲ ዓምዲ ክብለካ ክእል እየ። ኣባል ሓይልታት ምክልኻል ነይርካ፣ ኣብ ዝተፈላለዩ ውግኣት እውን ተሳቲፍካ፣ ብዘካየድካዮ ጻዕሪ ነጥቢ ረኺብካ፣ ናይ ዲግሪ ነጥቢ እውን ረኺብካ፣ ብእንግሊሽ ማለት እዩ ከም ዝጠቐስካዮ። ብድሕሪኡ እውን ከምዚ ንጠቕሶ ዘለና ካብ ጉዳያት እውን ትትንትን፣ ብፍላይ እዚ ናይ ወጻኢ፣ እዚ ኩሉ ድምር ውጽኢት፣ ብፍላይ እስከ ንድሕሪት ክመልሰካ፣ ኣብ ሰራዊት ብፍላይ ዘጥረኻዮ ተመክሮ ከመይ ይመስል? እንታይ ተመኪርካ ኣብ ሰራዊት ከለኻ? እወ፣ ሕጂ ኣብ ሰራዊት ኣነ፣ እወ፣ ኣብ ሰራዊት ካብ ሳዋን እዩ ዝጅምር እቲ ናይ ሰራዊት ነገር ማለት እዩ። ኣብኡ ካብ ታዕሊም ጀሚርካ ካብ ዝተፈላለዩ ዞባታት ናይ ኤርትራ ዝመጹ ኢኻ ትረክብ፣ ካብ ኩለን ብሄራት ማለት እዩ። ካብ ኩሉ ዓይነት ሰብ ማለት እዩ። ዝኽብለካ ከለኹ ምሁር ኣሎ፣ ዘይተምሃረ ኣሎ፣ ሓረስታይ ኣሎ፣ በዓል ሞያ ኣሎ፣ ናይ ዝተፈላለየ ባህልታት ኣሎ። ስለዚ ነዚ ኩሉ ካብ ሳዋ ኢኻ ትጅምሮ ማለት እዩ። ብድሕሪኡ ከም ዝበልኩኻ ናብቲ ዝተመደብናዮ ኣነ እንዳብ 27 ካልኣይ ብርጌድ ቀዳማይ ቦጦሎኒ ካልኣይ ሓይሊ ነይረ። ድሕሪ እውን ሳልሳይ ሓይሊ ተቐይረ ነይረ ኣብኡ ናብኡ ማለት እዩ። ኣብዚ እውን ነቶም እትረኽቦም ሰባት ከም ዝበልኩኻ ኣብቲ እዋን እቲ ብሕልፊ እቲ መጀመርያ ኣዝዩ ብዙሕ ዓይነት ሰብ እዩ ነይሩ። ስለዚ እዞም ብዙሓት ዓይነት ሰባት ከዓ ብዙሕ ዓይነት ትምህርቲ ከም ዝህቡኻ ርዱእ ነገር እዩ። ምክንያቱ ካብ ብዙሕ ሰብ ብዙሕ ፍልጠት ኢኻ ትረክብ። ስለዚ እዚ ድማ ከም ሓደ ዓቢ ተመክሮ ንክገልጾ ይኽእል እየ። ምክንያቱ እቲ ሽግር እውን ገዛ እሱ ሓደ ትምህርቲ ይህበካ እዩ። ስለዚ ሓደ ነገር ምሂርኒ ሓሊፉ ይብል ኣነ ከም ሰብ። እቲ ናይ ሓይልታት ዝነበርኮ ሓደ ትምህርቲ ሓሊፉለይ ክብል ይኽእል እየ። ኣብ ድሕሪኡ ስለዚ ካብዚ ተበጊሰ ድማ ነቲ ናይ ኮሌጅ ዝተዋህበኒ ዕድል ተጠቂመ ኣብኡ ኣትየ ድማ እቲ ናይ ኮሌጅ ህይወት ድማ ጥዑም ነይሩ ክብለካ እኽእል። ምክንያቱ ምሳይ ዝነበሩ ከምዚ ኸማይ ነጥቢ ዘምፅኡ ብሰራዊት ነይሮም። ዳርጋ 4-5 ዓመት ምስኦም ኮይንና ኣሕሊፍናዮ ማለት እዩ። ካባና ብዕድመ ዝነኣሱ እውን ተምሃሮ ነይሮም ናይ ምሳና። ስለዚ ንኩሉ ዓይነት ዕድመ እውን ኣብዚ እውን ምስ ኩሉ ዓይነት ዕድመ እውን እቲ ትምህርቲ ስለ ትሓልፎ እዚ እውን ሓደ ተመክሮ እዩ ኣብ ህይወትካ ማለት እዩ። ማለተይ ንስኻ ብዕድመ ቁሩብ ካብኦም ሕልፍ ኢልካዮም ኣለኻ፣ እሶም እውን ካባኻ ኣዝዮም ትሒቶም ኣለዉ። ስለዚ እዚ ንገዛእ ርእሱ እውን ኣብ ህይወትካ ሓደ ትምህርቲ እዩ ንብል። በጀካ እቲ ኣካዳሚያዊ ትምህርትስ ካልእ ማሕበራዊ ትምህርቲ እውን እንዳቐሰምካ ኢኻ ትኸይድ ማለት እዩ። ብዘይክኡ እውን ኣብ ገለ ዓውደ ኩናት እውን ተሳቲፍካ ኣለኻ። እስከ ካብኡ ኸ ቀሲመዮ ትብሎ ወይ ተመኪረዮ ትብሎ እንታይ ኣሎ? እዋ፣ ከምዚ ዝበልኩኻ ኣነ፣ ምስ ኣሃዱ እየ፣ ምስ ኣሃዱ 27 ካልኣይ ብርጌድ ቀዳማይ ቦጦሎኒ እየ ነይረ። ኣብቲ መጀመርያ ናይ ዓዲ ሃኪንኮ ብዙሕ፣ ማለተይስ ምስቲ ሓድሽ ምዃነይ ብዙሕ ከምዚ ኣሳቲፈ ወይ ከምዚ ኣበርኪተ እኳ ክትብል ኣይትኽእልን ኢኻ። እዛ ዓይነት ግን ኣብቲ ኣሃዱ ኣዝዮም ከበርክቱ ዝኽእሉ ሰባት፣ ኣዝዮም ንፉዓት፣ ካብቶም ተጋደልቲ ጀምር ወላ እውን እቶም ኣገልግሎት ዝነበሩ ኣዝዮም ንፉዓት ተባዓትን ውፉያትን፣ እዚኦም ንገዛእ ርእሶም ሓደ ጽልዋ የሕድሩልካ እዮም ከም ሰብ ማለት እዩ። ብድሕሪኡ እውን ኣብዚ ዝበልኩኻ ናይ ግርማ እውን ርእየ እቲ ኲናት። ብዓብዩ እንታይ ኢኻ ክትገልጽ ኣብኡ ብዙሕ ጅግንነት ዝፈጸሙ ሰባት ኣብቲ ኣሃዱ ነይሮም። ናይ ብሓቂ ዝተሰውኡና ካብቲ ኣሃዱ ዝተሰውኡ ነይሮም ማለት እዩ። እዚኦም ድማ፣ ማለተይስ ገሊኦም ኣዚኻ ተቐራረብካዮም፣ ገሊኦም ከም ዝበልኩ ካብቲ ቦጦሎኒ ዝነበሩ ምሳና ማለት እዩ። እዚኦም ንገዛእ ርእሶምስ ሓደ፣ ማለተይስ እወ፣ ሓደ ክስታይ እዮም፣ ሓደ ኣብነት እዮም ንዓኻ ንገዛእ ርእስኻ ኣብቲ እዋንቲ ማለት እዩ። ብድሕሪት ናይ ሳልሳይ ወራር እውን ከም ዝበልኩኻ ነይሩ፣ ኣብቲ ናይ ዓዲ ረቐባ ነይሩ። ሽዑ እውን፣ ዝነበሩ ምሳና ብጾትና እውን ሽዑ እውን ተሰውኡ ነይሮም። ብሓጺሩ እቲ ዝነበረ እዋን ቁሩብ ጽንክር ይብል ነይሩ፣ ከም ሰብ ኮንካ ክትሪኦ ከለኻ ሕጂ ማለት እዩ። ግን ብዝኾነ ከም ሰብ ሓሊፍናዮ፣ ክሳብ ሕጂ ድማ ንሕና ብህይወት ኣለና ማለት እዩ። ማለተይሲ ኣነ ከምዚ ኢለ ኣብ ትምህርቲ ነዚ ደረጃ እዚ ምርካበይ ብጣዕሚ፣ ምሻሎ ክስታይ እየ፣ ዕጉብ እየ። እቲ ዘዕግበኒ ኸኣ እንታይ መሲልካ፣ ኣብቲ እዋን እዚ ከም ዝበልኩኻ ዝተፈላለዩ ዓይነት ሰባት፣ ገሊኦም ብህይወት ዘለዉ፣ ገሊኦም ከኣ ብህይወት ዘየለዉ ማለት እዩ። ኣባይ ዘሕደርዎ ጦብላሕታ፣ ማለተይሲ፣ ውጽኢት ናቶም እዩ ክብሎ ክእል እየ። እዚ ናቶም፣ ማለተይሲ ዘለኽዎ ሲ ሓደ ውጽኢት ናቶም እዩ፣ ኢለ ክገልጾ ክእል እየ። ራእይ ሰመረ፣ ንስኻ ሓደ ካብቶም ዕዉታት መንእሰያት ኢኻ። ሃገራዊ ግቡእካ ፈጺምካ፣ ክሳብ ኣብ ዓውደ ኲናት ኣቲኻ፣ ዝተዋህበካ ዕድል ናይ ትምህርቲ ተጠቒምካሉ፣ ክሳብ ደረጃ ዲግሪ እውን በጺሕካ፣ እዚ ቀሊል ኣይኮነን። ኣብ ኩነታት ናብራ ከመይ ኢኻ? እወ፣ ኣብዚ እዋን እዚ በዓል ሓዳር እየ፣ ኣቦ ሓንቲ ቆልዓ እየ። በዓልቲ ቤተይ ብስራት ኪዳነ ትበሃል። እዚ መስል እቲ ናይ ሓዳር ህይወተይ ማለት እዩ። እሞ ሰመረ፣ ኣዚና ኢና ነመስግነካ። ዕዉት ዝኾነ ህይወት እዩ ዘሎካ። እስከ ኣብ መወዳእታ እንታይ ክትብል ትደሊ በዚ ኣጋጣሚ? በዚ ኣጋጣሚ ንኤሪትሪያን ሜድያ ኔትወርክ ከመስግን እደሊ። በዛ ሜድያ እዚኣ ድማ ንዝሰምዑኒ የዕሩኽተይ፣ ኣብ ማለተይ፣ ኣብ ውሽጥን ኣብ ደገን ዘለኹም ማለት እዩ። እንድናፍቐኩምን ትናፍቑናን መተዓቢትና፣ ፈለጥትና፣ መማህርትና ከተዕልሉና ትደልዩ ድማ ብቁጽሪ ቴሌፎን 07293918 ክትረኽቡን ትኽእሉ ኢኹም። የቐንየለይ። ራይሞ፣ ንሕና እውን ኣዚና ነመስግነካ፣ ሰመረ። ሕጽር ዝበለ እዩ፣ እቲ ግን ኣብነታዊ ዝኾነ ህይወት ስለ ዘሎካ ኢና መሪጽናካ። ዕድመን ጥዕናን ንምነየልካ። ነመስግን፣ የቐንየልና። ኣሜን። ንዓኻ እውን ዕድመን ጥዕናን ንምነየልካ። ብሓፈሻ ንኤሪትሪያን ሜድያ ኔትወርክ ድማ ነመስግን ማለት እዩ።